እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ወዲ መዲና እያ ርእስታ። ወዲ መዲና ብመምህር ዓወት ዘርኣያ ተደሪሳ። መምህር ዓወት ዘርኣይ ንሓንቲ ካብተን ኣብ ኤርትራ ማእከል ኩሉ ተኽእሎታት ኢላ ትግለጽ ሳዋ ብዕምቆት ክድህስስ ዝፈተነ፣ ዝርዝራዊ ታሪኽ ድማ ዘቕረበ ስራሕ እዩ ኣሰናዲኡ። እዛ መጽሓፍ እዚኣ ዳርጋ ነቲ ህይወት መንእሰይ ቅድም ሳዋ፣ ኣብ ሳዋ፣ ድሕሪ ሳዋን እንታይ ዓይነት ክብርታት ክሕዝ ዝግባእ፣ እንታይ ዓይነት ክብርታት ይህነጽ፣ ኣብ መንእሰይ ዘጋጥም ብድሆታት እንታይ እዮም፣ መፍትሒታቶም ከ እንታይ ይመስል፣ ብኸመይ መገዲ ኣብ ሰብነት ወይ ድማ ኣብ ዛንታ ሰሪጾም ሃነጽቲ ይኾኑ ዝብል ማእከል ዝገበረ ትሕዝቶታት ዘቕረበ እዩ። ብኣጸሓሕፋኣ፣ ብኣዘናትዋ ድማ ፍልይ ዝበለ ትሕዝቶ ኣለዋ። ምክትታልኩም ዕድም። ዓወት፣ ምናልባት ኣብ ሳዋ ካብቶም ነዊሕ ዓመታት ዝሰርሑ ክኸውን ይኽእል እየ። ኣብ ሳዋ ብዙሕ ነገራት ኢኻ ትመሃር፣ ብዙሕ ነገራት ኢኻ ትግንዘብ፣ ዓይነታት፣ ሕብርታት፣ ባህርያት ሰባት፣ ኩለንትና ኣብኡ ዝጸንሓካ፣ ኣብኡ ትመሃር፣ ንስኻ እውን ሓደ ኣሰር ገዲፍካ ትኸይድ ኢኻ። ቅድሚ ናብ ስቱድዮ ምእታውና፣ ልክዕ ንምዃን ናብዚኣ ኮፍ ምባልና፣ ኣብ ዝሓለፈ ዓመት ኣብ ቤት ትምህርቲ ሓፈሻዊ ኣስመራ ኮኾብ መምህር ተባሂልካ ኢኻ ተሸሊምካ። እስከ ብኡ ክንጅምር። መምህር ኮኾብ ክበሃል ከሎ ኣብ ውጽኢት ተምሃሮ እዩ ዝዕቀን። እቲ ዝገብሮ፣ እቲ ዘካይዶ ጻዕሪ ድማ መግለጺ ይኸውን እሞ፣ እስከ እንታይ እቲ ኮኾብነት ዘበለካ ነገራት፣ እንታይ ከ ስምዒት ፈጢርልካ? ኣረ፣ ብመጀመርታ ነታ መጽሓፍ ኣኽቢርካ ስለ ዝዓደምካን ተስፋለም ብልቢ ኣመስግነካ ደሊ። ናብ ብሉጽ መምህር ተመጺኣ፣ ብሉጽ መምህር ምዃን ኮንካ ክትሽለም ማለት እዩ። ዓቢ ክብሪ ንሓደ መምህር ማለት እዩ። ግን ክሓልፎ ዘለዎ ነገራት ከ ኣሎ ማለት እዩ። ኣብ ቤት ትምህርቲ ኣስመራ ሓፈሻዊ ሎሚ ሓምሻይ ዓመት እየ ገይረ ኣለኹ። ኣብዘን ሓሙሽተ ዓመት ከኣ ንተምሃራይ ክትሕግዞ ምፍታን ወይ ከኣ ንተምሃራይ ኣብቲ ዝብጻሕ ክትበጽሖ፣ ከምቲ ንስኻ በጺሕካዮ ዘለኻ ደረጃ ንኽተብጽሖ ዝከኣለካ ትገብር ኢኻ ማለት እዩ። ካብቶም ኣብቲ ቤት ትምህርቲ ብዙሕ ንሰርሕን ንጽዕርን ዝነበርና፣ ምናልባት ሎሚ ዓመት ንሕና ተሸሊምና ንኾን እምበር፣ ንዓመታ ከምኡ እንዳበሉ ብዙሓት ብሉጻት መምሃራን ኣለውና። ካብቶም 10 ብሉጻት መምሃራን ኮይነ ተሸሊመ ማለት እዩ። እዚ ንስራሐይ ከዓ ዓቢ ክብሪ፣ ነቶም ተምሃሮ ከዓ ዝያዳ ሓላፍነት ንኽሰርሕ የሰክመካ ማለት እዩ። እቶም መምህር ምዃን፣ ኣነ እንታይ ዝብል፣ መምህር ኣይስራሕን እዩ፣ መምህር ይውለድ እዩ። ምስ ኣርት እዩ መምህርና። ጥበብ እዩ። ጥበብ እዩ። ጥበብ እዩ መምህርና። ኩልንትናዊ ምንቅስቃሳትካ፣ ኩልንትናዊ ሓሳብካ፣ ልብኻ፣ ኣእምሮኻ ኩሉ ክትቦም ኣለካ እቶም ተምሃሮ ኣብታ ዘለኻያ ሰዓት ማለት እዩ። እዛ ኣነ ንሞያ መምህርና ካብቶም ኣኽቢረ ዝሪኦም መምሃራን እየ፣ ክብሪ ይህቦ፣ ብኽብሪ ድማ ይሰርሓሉ። ነቲ ሶሳይቲ ናህና፣ ነቲ ሕብረተሰብ ናህና እውን ዝያዳ ኣብ መምህርና ዘለዎ ኣኽብሮት ንኽዓቢ ኸኣ ይጽዕር ማለት እዩ። ጽቡቕ፣ ናብ መጽሓፍካ ክምለስ፣ ስለምንታይ ነዛ መጽሓፍ ደሪስካያ? መጽሓፍ ወዲ መዲና፣ ሳዋ ቦታ ኩሉ ምርጫታት እያ። ቦታ ኩሉ ዕድላትካ ኢለ ይሓስብ እየ። ሳዋ ኣብ ዝኸድኩሉ፣ ስነ ጽሑፍ ኣብ ዝሓሰብኩሉ እዩ። ሳዋ ኩሉ ነገር ንኽትጽሕፍ ትገብረካ እያ። ኣብ ውሽጥኻ ዘሎ ነገር ኩሉ ይኽእል እንድዩ፣ ግን ኣብ ሳዋ ምስ ከድኩ በቃ ጽሓፍ ጽሓፍ ዝብል መንፈስ መጺኒ ማለት እዩ። ዲያሪ ሒዝያ ዝኸድኩ ዲያሪ ነይራትኒ። ዕለታዊ መዝገብ። መዘክር፣ ዕለታዊ መዘክር። ኣብኣ ክትጽሕፍ ኣብ ዝጀመርኩሉ እዩ በቃ ዝኾነ ነገር እንዳስተማቐርኩዎን እንዳስተንተንኩዎን ክኸይድ ጀሚረ ማለት እዩ። ስለዚ ኣብ ሳዋ እየ ጀሚረ። ልክዕ ወዲ መዲና ሲ ኣብ ሳዋ 2010 እያ ንጣብ ናይ ጽሑፈይ እያ ጀሚረላ ማለት እዩ። ኣብ 2020 ከኣ ተመሪቓ፣ ድሕሪ 10 ዓመት ከኣ ተመሪቓ ማለት እዩ። ሕጂ ብዙሕ መሰናኽል፣ ብዙሕ ነገራት እያ ሓሊፋ። ምውዳኣ ኣብ መፈጸምታ ምብጻሓ ከኣ ብጣዕሚ ንእግዚኣብሔር ኣምላኽ ዘመስግኖ። ስለምንታይ ጀመርካዮ ነገር ኣብ መፈጸምታ ከተብጽሖ፣ እቲ ዝፈጸምካዮ ነገር ከኣ ንተምሃሮ ሓጋዚ ኮይኑ ክትሪኦ፣ ነቶም ደሊኻዮም ዘለኻ ናትካ ኦድየንስ ሓጋዚ ኮንካ ክትረኽቦ ከለኻ ከኣ ብጣዕሚ ደስ ዝብለካ ማለት እዩ። ሳዋ ንባዕላ መዲና መንእሰያት እናተባህለት እያ ትግለጽ። እዛ መጽሓፍካ እውን ስለምንታይ ወዲ መዲና ኢልካያ ኣይብለካን። ምኽንያቱ እኩብ ድምር ናይቶም ኣብኡ ዘለዉ ፍጻሜታት ንዕኡ ስለ ዘንጸባርቑ። ከም ከተማ፣ ከተማ እንታይ ኢልካ ከ ትገልጻ እስኻ? ሕጂ ብዙሕ እዋን ከተማ መንእሰያት ትበሃል፣ ማእከል ኩሉ ተኽእሎታት እውን ትበሃል እያ። ነብሲ መሓሮ ደራሲ በየነ ሃይለ ከምኡ እዩ፣ ፍጹም ተኽእሎታት ዝብሎ መድረኽ ናይ ሳዋ እዩ። ምኽንያቱ ከምዚ ክትገልጾ ጸናሕካ፣ ንስኻ ተሃኒጽካ ሃገርካ ትሃንጸላ፣ ንስኻ ርእስኻ ክኢልካ ተኽእሎታት ተዕብየላ ማእከል ወይ ድማ ማሽን ከም ምዃና እያ ትግለጽ። ስለዚ ንስኻ ወዲ መዲና ክትብል ከለኻ ንብምሉእ እቲ ዛንታ ይውክለለይ ዶ ትብል? ወዲ መዲና ከም ኣርእስቲ ክህባ ከለኹ ብዙሕ ነገራት ኣብ ሓንጎልካ ዝመላለስ ኣሎ። ሕጂ በጋጣሚ ኣነ ካብቶም ኣርእስቲ ሂቦም ዝጅመሩ ዓይነት ጸሓፍቲ ኣይኮንኩን። ነቲ ዛንታ ጽሒፈዮ፣ እዘን ኣብ ኣርእስቲ ኣብ ምሃብ ሽዑ ብዙሕ ስራሕ ዝሰርሕ ነይረ ማለት እዩ። ሕጂ ኣብ መወዳእታ ወዲ ሳዋ ክብላ ኣይደለኹን። ስለምንታይ፣ ተጨባጢ ነገር እዩ፣ ክጭበጥ ኣይደለኹን። ወዲ መዲና ክትብላ ከለኻ ግን መዲና ኩሉ ነገራት እያ። መዲና ነስመራስ መዲና እያ ሳዋ። ስለምንታይ ኩሉ ኣብዚ ዝኸይድ ተማሃራይ፣ ካብ መንደፍራ ዝኸይድ፣ ካብ ዓሰብ ዝኸይድ ኣዋይ ዝምስራሕ ማለት እዩ። ኣብዚ ብዙሕ ብኮታት ነይርና ንሳዋ ክኸይድ ከለዎ። ካብ ዓሰብ ዝኸይድ፣ ካብ መንደፈራ ዝኸይድ፣ ካብ ኩሉ ክፋላት ናይ ኤርትራ ዝኸይድ ኣብ ሳዋ ከይዱ እዩ እቲ ናይ ብሓቂ ከተማ ዘስተማቕር ኮይኑ ይስምዓና እዩ። ኖት እቲ ገዛ፣ ኖት እቲ ህንጻታት፣ ኖት ኣይኮነን፣ እሱ ኣይኮነን። እቲ ኣብኡ ዘሎ ዕድላት ክጥቀመሉ ዝኽእል ማእከል ኩሉ ስሕበታት፣ ማእከል ኩሉ ዕድላት እንድሕር እብል ኣለኹ፣ እዚ ብዙሓት ሞያ ንስኻ ኣብ ውሽጥኻ ዘይደለኻዮም ዝጸናሕካ ናይ ትምህርቲ ዕድላትካ፣ ብዙሓት ካልኦት ሞያታት እትጭብጠላ ወይ ከዓ ክትረኽበላ ትኽእል ቦታ ስለ ዝኾነት፣ ወዲ መዲና፣ መዲና ከተማ ማለት እዩ። ግን ከተማ ኩለን ከተማታት ኮይነ እያ ዝስምዓኒ ሳዋ ንዓይ ከም ዓወት ማለት እዩ። ወይ ከዓ ሳዋ ኣዘ መዲና። ጽቡቕ። ምናልባት ሕጂ ኣብ ከተማ ዝተፈላለየ ደረጃታት ዕድመ ካልእን ክህሉ ይኽእል ይኸውን። ኣብ ሳዋ እቲ ክለ ዕድመታት ብፍላይ ከኣ ኣብቲ ናይ ትምህርቲ መዳይ እንተ ደኣ መጺኻ ኣብ ውህደትን ስኒትን ሓደ ሰብ ምዃን ዝብል ከም ዕላማ ተሰሪሕሉ ኣብ ሕብረተሰብ ኤርትራ ከኣ መለለዪ እቲ ሓደ ምዃን እቲ ስኒት ዝበሃል እዩ። ኣብ ድርሰትካ እንተ ደኣ መጺና ከኣ እቲ ኣበየናይ ምድብ ኢና ክንሰርዓ? ጅር ወይ ድማ እታ ዓሌታ እንታይ እያ ንብላ? ሓደ እቲ ኣገራሚ ዝብሎ ኣነ ከንብባ ከለኹ ኤፒሶታላዊ ኣቀራርባ ኣለዎ። እንታይ ማለት እዩ? ኣብ ውሽጢ ዛንታ ዝርከብ ምልውዋጥ ናይ ደብዳቤ ብዙሕ ሸነኽ ኣለዋ። ኣብ ውሽጢ እተ ደብዳቤ ከዓ ዝርዝራት ስለ ዝርከብ፣ ንስኻ ንብወገንካ ኣበየናይ ጅር ምድባ ትብል? መጽሓፍ ወዲ መዲና መበቆላ ካብ ዝኽሪ ናይ ዲያሪታት እዩ፣ ወይ ከዓ መዘከር ክንብሎ ንኽእል ኢና። መበገሲ እሱ ኣቐዲመ ነገረካ ጸኒሐ። ናብ ሳዋ ኣብ ዝኣተኹላ ብዕለት ዝተሰነየ እሞ ብምሉኦም እቶም ኣብኡ ዘለዉ ነገራት ክምዝግብ ጀሚረ ማለት እዩ። ካብኡ እዩ ዝብገስ። ከምኡ እንተኾይኑ ከዓ ከም ብመዘክር ዝተበገሰት መጽሓፍ እያ፣ ብዲያሪት ዝተበገሰት መጽሓፍ እያ። እቶም ጠባያት ሽዑ ዳሕራይ ቁሩብ ምስ ብስለት ጠባያት ካራክተራት እንዳወሰኽናላ ከይድና ማለት ወይ ከዓ እንዳወሰኽኩላ ከይደ ማለት እዩ። ሕጂ መጽሓፍ መዘክር ክንብላ ንኽእል ኢና። ኣብዚ መዘክር ሕሉፍ ታሪኻት ደብዳቤታት እውን ኣለዋ። ምልዋጥ ኣብ ሳዋ ኮንካ ምስ ስድራ ቤትካ ምስ ኣዕሩኽትኻ ትለዋወጠሉ ነገር ኣለዋ። ኩሉ ተዘክሮታት እዩ። ኣነ ኣብ ህይወት ብኩሉ ተዘክሮታት ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል፣ ዝተኸበት እያ። ሓደ ሰብ ጽሑፍ ባዕሉ ንጽሕፍ እንድሕር ኮይኑ ነታ ናቱ ሓንቲ መጽሓፍ ክጽሕፍ ይኽእል እዩ። ብዙሕ ተመክሮታት፣ ብዙሕ ተመክሮ ካብኣ ክትወስድ ትኽእል ማለት እዩ። ስለዚ ቀሊል መጽሓፍ ዝበሃል የለን። ዝኾነ መጽሓፍ ናይ ዝኾነ ጸሓፋይ ገለ ክትረኽበሉ እትኽእል ነገር ኣለዎ። ስለምንታይ? እሱ ዝሓለፎ ተመክሮታት ስለ ዘሎ ማለት እዩ። ንኸምኡ ኢለ ኢኻ ተበጊሰ። ኣብ ሳዋሲ በታ ኣነ ዝሓለፍክዎ መንእሰያት 23 ዙርያ ዝሓለፍዎ፣ ነቶም ዝመጹ ዙርያታት ከመይ ኢላ ኣብነት ወይ ከዓ መበገሲ መወከሲ እንትኸውን ኢለ እያ ኣብ መጀመርታ ሓሲበያ። ብኸምዚ ከዓ ይሪኣ ማለት እዩ ተስፋ። እወ፣ ኣብኡ ካብቲ ክትጠቕሶ ዝጸናሕካ እዚኣ መሲ ከምቲ ሓደ ብኡ ዝሓለፈ ክዝክረላ ከስተማቕረላ ይኽእል። እቲ ዝኸይድ ከኣ እንታይ ዓይነት ቅድመ ምድላው እገብር፣ እንታይ ዓይነት ቅርጸተ ኣእምሮ ሒዙ ይዳሎ፣ ድሓር እውን እንታይ ክኸውን ከም ዝኽእል ኣብ መሳልል ናይቲ ጉዕዞ ከነበላ ክእል እዩ። ብኸምኡ እየ ዝያዳ ኣገዳሲት መጽሓፍ ኮይና ረኺበያ ዝበልኩኻ። ሓደ ካብ ዓበይቲ ብልጫታትካ ዝገለጽካዮ ኣብ ባእታታት ናይ ስነ ጽሑፍ ታይምላይን ወይ ድማ መስመር ግዜ ዛንታ ኣዝዩ ኣገዳሲ እዩ። መዓስን ኣበይን ኣብ ከመይ ኩነታትን ሃዋሁን ዝብል ዳርጋ ነፍሲ ወከፍ ክትጅመር ከላ ገሊጽካያ ኣለኻ እሞ፣ በቲ ካልእ ሸነኽ ዲያሪን ኣበርክቶኡን ኣብዚ መጽሓፍካ ይረኣየካ እዩ። ነዛ መጽሓፍ ክትጽሕፍ ከለኻ እቲ ዕለታዊ መዝገብ ትጽሕፎ ዝነበርካ እንታይ ኣበርክቶ ነይርዎ? ኣብ ምስራዕ ግዜ ጥራሕ ዘይኮነ ኣብ ዝኽርታት ምሕዳስ ከ እንታይ ኣበርክቶ ነይርዎ ክትብል ትኽእል? ብልክዕ ከምዚ ኣቐዲምካ ትዛረቦ ዝጸናሕካ፣ እዛ መጽሓፍ ንዝኸዱ ጥራሕ ዘይኮነ ሰለስተ ክሊ ዕድመ ተጠቓልል እያ። ንኸይድ ንሳዋ ንዝብገሱ 11 ከም ቀንዲ እንታይ ክገብሩ ኣለዎም፣ እንታይ ክገብሩ ከም ዘይብሎም መገዲ ተትሕዝ እያ። ኣብ ሳዋ ንዘለዉ ንባዕሉ ነዛ መጽሓፍ ኣቐዲም ዘረ ኣብ ሳዋ ኮይኑ እውን ነቲ ብምሉእ ነገራት እንዳስተማቐረ፣ ስለምንታይ ኣብ ሳዋ ኮይኖም ዝድውሉ ብዙሓት ተምሃሮ ነይሮም ማለት ኣብ ኩለን ክፋላት ናይ ዞባታትና ማለት እዩ። ንዝሓለፉ ኸዓ፣ ዝሓለፉ ኣነ ሕጂ ሓሊፈ ተመሊሰ ክሪኦ ከለኹ ዝኽርታት የሕድሰካ እዩ። ዝኾነ ኣብ ሳዋ ዝሓለፈ ኸዓ ልክዕ ነቲ ናቱ ነገራት እዚኣስ ወረ ክሕሉፍ ሓሊፎም ኣብ ገለ ገለ ቴክስት ዝገብሩለይ ካብ ናተይ ዛንታ ደኣ ወሲድካዮ ከይትኸውን ዝብሉ ኸዓ ኣለዉ ማለት። ስለምንታይ ሓደ ዓይነት ተመሳሳሊ ነገራት ክህሉ ስለ ዝኽእል። ዲያሪ ምጽሓፍ መሰረታዊ ነገር እዩ። በቃ ስነ ጽሑፍ ኣነ ኣብ ሓንቲ ድርሰት ናይ ኤርትራ ኣብ ክስታይ ዝረኣኹዋ ኣላ፣ ጽሑፍ ኣይመውትን እዩ ትብል። ኣብ ገለ ሰንተንስ ዝረኣኹዋ ኣላ፣ ኣብ ገለ ሕቶ ሙሉእ ሓሳብ። ሙሉእ ሓሳብ። ጽሑፍ ኣይመውትን እዩ። ንሰባት ሓለፍቲ ኢና፣ ዝኾነ ነገር ይሓልፍ እዩ። ድሕር ጽሒፍካ ጸኒሕካ ግን ንወለዶታት ዝኸይድ ውርሻ ስለ ዝኾነሲ ኣብ ዝኾነ ሰዓት ንዝኾነ ዘጋጠመካ ነገራት እንዳጸሓፍካ ክትከይድ ኣለካ። ወላ ኣብ ድርሰት ኣይብጻሕ ግን መወከሲ ናይ ደቅኻ፣ ናይ ኣሕዋትካ፣ ናይ ከባቢኻ ክኸውን ይኽእል እዩ። ስለዚ ዝኾነ መንእሰይ ኣነ ነታ ናቱ ስምዒት ክጽሕፈላ ዝኽእል። ዝኾነ ተማሪ 11 ክፍሊ ዝኸይድ ኣነ ዝኾነ መጽሓፍ ኣይገዝኣሉን እየ። መጽሓፍ ናይ ምግዛእ ባህሪ የብለይን። ግን ኖትቡክ ናይ ምግዛእ ባህሪ ኣለኒ። ዲያሪ ክጽሕፉ ኣብ ሳዋ ከይዶምሲ እቲ ክስምዖ ዝኽእል ነገራት ጽሒፉ ክመጽእ እየ ዘተባብዕ ማለት እዩ። ስለምንታይ ብዙሕ ነገራት ሳዋሲ ብዙሕ ዘይተጻሕፈ ነገራት ኣሎ። ኮኩላህና ከም ኮኮም ጌርና እንድሕር ነናህና እጃም ኣበርኪትና ተኣኪቡስ ሓደ ዓቢ መጽሓፍ ክኸውን ይኽእል እዩ ማለት እዩ። ዲያሪ ኸኣ ኣብ ሳዋ ኣዝዩ ኣገዳሲ እዩ። ዝኾነ ሰብ ዲያሪ እንድሕር ጽሒፉ እቲ ሓሳባት እቲ ተመክሮታት እንዳበዝሐ ይኸይድ ማለት እዩ። ጽቡቕ። መራሒ ዛንታ ናይዛ መጽሓፍካ ማርዶካይ። እታ ዛንታ እውን ብኣዝዩ ኣገዳሲ ጥበብ እያ ትብገስ። መብዝሕትኡ እዋን ብ360 ዲግሪ ኢና ንብሎ። እዚ ምልሰተ ዛንታ ንብሎ 2015 ኣብ ምጽዋዕ እያ ጀሚራ። ኣብ ጎርጉሱን ከኣ የስተማቕር ብዛዕባ እቲ ካብ ሳዋ ዝወጸ መንእሰይሲ ብዛዕባ ባሕሩ፣ ብዛዕባ ክብሩ፣ ብዛዕባ ዕድሉ፣ ብዛዕባ መጻኢኡ፣ ብዛዕባ ጽባቐኡ፣ ብዛዕባ እዛ ሃገር ተደኪናትሉ ዘላን ጂኦፖለቲካን ኩሉ እናስተማቐረ ዘሕልፎ ህይወት እዩ ዝዝክር ሓደ ማለት እዩ። ስለምንታይ ከ ብምልሰተ ዛንታ ክትጅምር ተደልዩ? ከምዚ ቀዲም ዝበልካ ህይወት ናይ ተዘክሮታት እያ። እንተ ሓሚምካ ተመሊስካ ተዘክሮትካ፣ እንተ ዓቢኻ ተመሊስካ ንድሕሪት፣ ካብ ሳዋ ተሓሊፍካ ተመሊስካ ንድሕሪት፣ ንድሕሪት ከይድና ከምዚ ታሪኽሲ ክትነጥር ከለኻስ ንድሕሪት ክትምለስ ኣለካ። ንሓደ ደም፣ ንሓደ ባሕሪ ንበሎ፣ ወላ ሪቨር ንበሎ፣ ሩባ ንበሎ ክትሰግሮ፣ ወይ ድልድል ንበሎ፣ ሕጽር ዝበለ ድልድል ክትሰግሮ እንድሕር ኮንካሲ፣ ካብታ ዘለኻያ ክትሰግር ተፈቲንካ ክትኣቱ ኢኻ ማለት እዩ። ንድሕሪት ክትምለስ ኣለካ። ንድሕሪት ተመሊስካ እንተዘሊልካ ኢኻ ነቲ ክትበጽሖ ደሊኻ ዘለኻ መጽኣ ክትበጽሖ ትኽእል ማለት እዩ። ሕጂ ሕሉፍ ተዘክሮታትና ናይ ሓደ ሰብ ሕሉፍ ተዘክሮ ናይ ኤርትራ እዩ። ኣነ ዝጸሓፍኮ ተዘክሮሲ ተዘክሮታት ናይ ብምሉእ መንእሰያት 23 ዙርያ ዝነበረ እዩ። ስለዚ ብኸምኡ እየ ዘተኣሳስሮ። ንድሕሪት ተመሊስካ ነገራትካ ከተስተኻኽል ትኽእል ኢኻ። ንድሕሪት ተመሊስካ ካብ ተመኩሮኻ ንሰባት ከተካፍል ትኽእል ኢኻ። ክትገብሮ ዝግባኣካ እሞ ዘይገበርካዮ። ብዙሓት ኣብነታት ኣብቶም ጠባያት ኣለዉ ከም በዓል ሳይሞን። ስለዚ ንድሕሪት ተመሊስካ እትሪኦ ነገራት ንብዙሓት ሰባት ከዓ ሓጋዚ ይኸውን እዩ። ኦኬ፣ ከምዚ ስለ ዘይገበረ ባዕሉ ከምዚ ኮይኑ፣ ከምዚ ስለ ዝገበረ ባዕሉ ከምዚ ኮይኑ ስለ ትብል ንድሕሪት ተመሊስካ ክትሰርሕ ደስ ይብለኒ። ብኸምኡ ኢኻ ካብ 2015 ናብ 2009 ተመሊሳ ናብ and ካልእ ከዓ ከም ኣብ ጎርጉሱም ዝመረፅኩሉ ጎርጉሱም ስሕበት ኩሉ እዩ ማለት ስሕበት ኩሉ ናይ ዓለም እቲ ናና ሒዝናዮ ዘለና ጂኦፖለቲካላዊ ኣቀማምጣ ወላ እውን ማርዶካይ ዝብላ ኣብ ባሕሪ ኤርትራ ክጠለቕ ኢሉ እዩ ዝዛረብ። ክሳብ ክንደይ ስምዒት ይፈጥረሉ። ኣብኡ ዘሎ ጽባቐ፣ ተጫራቓይ ማዕበል፣ ትምክሕተኛ ጸሓይ፣ ጽቡቓት ኣዋልድ፣ ብምሉእ ኣብኡ ዘሎ ነገራት ክገልጾ እዩ ዝፍተን። ጽባቐ ናይ ኤርትራ እሞ ኸዓ ብዙሕ ነገራት ሰሓቢ ዝኾነ ቦታ ንፈለማ ግዜ እዩ ዝኸይድ ነይሩ። ኣብኡ ኮይኑ ተዘኩራ ናይ ሳዋ ክዘንቱ ከዓ ክብሪ ኣለዎ። ስለምንታይ እቲ ቦታና ሲ ንኩሉ ሰብ ዝጠፍኦ ይመስለንን። ኣብኡ ኮንካ ታሪክ ናይ ሳዋ ከተዘንቱ ክትምለስካ ነታ መፅሓፍ ቁሩብ ክብሪ ይህባ። ናይ ብሓቂ ከዓ እቶም ሰባት ሽዑ ናብኡ ዝኸይዶም እሳይ ዝገብሩ እዮም። ኣልሓሰን ኣብ ኮሌጅ ኣትዩ እውን ናይቲ ገማግም ባሕሪ ዋርድያ ዶ ክንብሎ ወይ ክኢላ ክኢላ ኮይኑ ናይ እሳይ ገማግም። ሕጂ ኣብ ስድራ ቤታት እውን ትሪኦ ኢኻ፣ ኣብኡ ኣብ መበጋስ ዝነበረ 11 ክፍሊ ምስ በጽሐ፣ ናይ እቲ ድርብ ማዕረ ማዕረ እቲ ትምህርቱ ዘሳለዮ ዝነበረ ናይ ሞያዊ ትምህርቲ ናይ መካኒክ ገዲፉ ናብ ትምህርቱ ጥራሕ ከም ዘድህብ፣ እዚ እውን ንባዕሉ ነቶም ናብኡ ዝኸዱ ሲ እንታይ ስነ ኣእምሮኣዊ ምድላዋት ክገብሩ ከም ዘለዎ ዝድርኽ እዩ። ኣብ ምዕራፍ 2 ንኸምኡ ዝኣመሰለ ኢኻ ገሊጽካ ዘለኻ። ኣብቲ 3 እውን ብዛዕባ ጉዕዞ እዩ። ብዛዕባ መሰለት ሳዋ ብዓይኒ መንእሰያት ከምዚ ክትጠቕሶ ዝጸናሕካ፣ ሳዋ ቁርዓ እያ፣ ወይ ማእከል ሩባ እያ፣ በብሸነኹ ዝመጸ ኣብ ሓደ ዝውህለለላ፣ ሓደ ከዓ ዝኾነላ እዩ። ዝተፈላለየ ባህሪ፣ ደረጃ ኣነባብራ፣ ልምድታት ሒዙ እውን ይመጽእ እዩ። ደሓር እዩ ኣብኣ ዝኣቱ። ኣብቲ ምዕራፋት እቲ ብዛዕባ እዚ ኣዘንቲኻ ኣለኻ። እስከ ብተመኩሮኻ ናብዚ መጽሓፍ ሰፊሩ ዘሎ መንእሰይ ናብ ሳዋ ከይድ ከሎ እንታይ ዓይነት ባህሪ ሒዙ መጽእ? ሳዋ ኸ እንታይ ዓይነት ቅርጺ ተትሕዞ? እዎ፣ ከም ባህሪ ኣስፊረ ኣለኹ እቲ መጽሓፍቲ። ካብ ዝተፈላለዩ ቦታ ሳዋ ኢልናስ ካብ ዝተፈላለዩ ዞባታት፣ ካብ ዝተፈላለዩ ከተማታት መእከቢ እንድያ። ካብ ዓሰብ ዝብገስ ብዙሕ ናይ ትምህርቲ ኣክሰስ ወይ ድማ ዕድላት። ከምቲ እዋ ዕድላት ክረክብ ዘይክእል ካብ ርሕቕ ዝበለ ከባቢታት ናይ ዓሰብ ዓሊ ሓሰን ዝበሃል ምስ ሙሉእ መሳሊጣት ዘለዎ ካብ ኣስመራ ዝብገስ፣ ካብ በዓል መንደፈራ ዝብገሱ፣ ካብ ኩሎም ከባቢታት ናይ ሃገርና መምስ ጠባያቶም ማለት እዩ። ሕጂ እንታይ ዝብል ኣነ ኩሉ ግዜ ንተምሃራይ ክትቅየር እንድሕር ደሊኻ ትቕየር ኢኻ። ንኽትቅየር ከኣ እታ ዝዓበየት መድረኽ ሳዋ እያ። ሳዋ ንኣብነት ሓደ ሰብ ሕማቕ ጸኒሑ ኣብቲ ከባቢ ኣብ ኣስመራ ዘሎ ወይ ኣብ መንደፈራ ምስቲ ከባቢኡ ኮይኑ ንኽቕየር እቲ ከባቢ ይሕዞ እዩ። እንታይ ኢኻ ትገብር ዘለኻ? ኣበይ ጸኒሕካ? ጥራሕ ከምዚ ግበር ክብሎ ይኽእል እዩ። ወይ እንተ እቲ ለውጢ ሲ ከይቅበሎ ይኽእል እዩ፣ ክሕዞ ሲ ይኽእል እዩ፣ ከይኣምነሉ ይኽእል እዩ። ኣብ ሳዋ ኬድካ ግን ንፉዕ ተምሃራይ ክትከውን ትኽእል ኢኻ። ኣምሰሉነት ዘይኮነሲ ባይታ ትፈጥረልካ እያ። ኬድካ ንፉዕ ተምሃራይ በገባብ ፕላንካ፣ በገባብ መጽናዕትኻ፣ በገባብ ኩሉ ነገራትካ እንድሕር ትገብር ኮንካ፣ ካብ ሓደ ኣብ ትምህርቲ ሓሚቑ ዝነበረ ሰብ ናብ ሓደ ንፉዕ ተምሃራይ ክትቅየር ትኽእል ኢኻ ማለት እዩ። ባይታ ኣለዎ። ክቕይረካ፣ ክሕዘካ ዝኽእል ነገር የብልካ ማለት እዩ። ስለዚ ካብ ኩሎም ከባቢታት ናይ ኤርትራ ዝመጹ እንድሕር ኢኻ ኣብ ሳዋ ከይዶም ካብ ዘይነበሮም፣ ግደፎም ኣብ ሃይስኩል፣ ኣብ ሳዋ ከይዶም ካብ ዘይነበሮም ኣጽኒዖም፣ ተቓሊሶም፣ ዝለዓለ ነጥቢ ዘምጽኡ ተማሃሮ ኣለዉ ማለት እዩ። ማርዶካይ ሓደ ካብኣቶም እዩ። ኣብ መካኒክ ዓለም ጸኒሑ ን4 ዓመት ዝኣክል፣ ዳሕራይ ግን ብደገፍ ናይ ወለዱን ናይ መሓዝኡን፣ ናይ ብርሃናዊ ኸኣ፣ ቤት ትምህርቲ። ጽልዋ ቤት ትምህርቲ ዝነበረ ተጸልዩ ኣብ ሳዋ ነጥቢ ከምጽእ ሓሳብ ኣምጺኡ ማለት እዩ። ሕጂ ከም መምህር ናይ 11 ክፍሊ ንተምሃሮይ ኩሉ ግዜ ከም መወከሲ ነዛ መጽሓፍ ይጥቀመላ። ኣብዛ ዘለዉ ደረጃ ብድሕረ ባይቶም ብዘየገድስ ኣብ ሳዋ ከይዶም ነጥቢ ከምጽኡ ከም ዝኽእሉ። ስለምንታይ ትምህርቲ መሰረት ኩሉ ነገር እዩ። መካኒክ ስራሕ፣ እንዳ መሻጢት ስራሕ፣ ኣብ ዝኾነ ሞያታት ስፖርተኛ ኹን ሙዚቀኛ ኹን ትምህርቲ ተዘይብልካ ትርጉም የብልካ። ትምህርቲ ሲ ማይ ምርኣይ ኣገራሚ ኣይኮነን፣ ወይ መግቢ ምብላዕ ምርኣይ ኣገራሚ ኣይኮነን። ትምህርትኻ ወይ ምሁር ምዃንካ ኣገራሚ ኣይኮነን። 12 ክፍሊ ፕላስ 4 ክህልወካ ወይ ዲግሪ ክህልወካስ ኣገራሚ ኣይኮነን። ግን ልክዕ ከም ማይ በቃ ንዓኻስ መሰረታዊ ነገር እዩ። ትምህርቲ ተዘይብልካ ኣብ ዝኾነ ሞያ ሃሊኻ ትሕቲ ሰብካ ትተርፍ ማለት እዩ። ሕጂ ኣብ ከምዚ እየ ዝፅዕረሎም ንተምሃሮ፣ ኣብ ዝኾነ ሞያታት መካኒክ ይኹን ኣብ ዝኾነ ሞያታት ናይዚ ሃገር ይሳተፉ፣ ትምህርቲ ግን ኩሎም ኣለዎ። ልክዕ ከም ማይን ከም መግብን ክርእይዎ ኣለዎም ኢለ ዝተሓሳስብ። ፍልጠት እወ ልክዕ ከምኡ ክርእይዎ ኣለዎ፣ ክደልይዎ ኣለዎም። ሳዋ ከዓ መድረኽ ናይዚ ኩሉ ነገራት እያ ማለት እዩ ኢለ ይሓስብ። ፅቡቕ። ምናልባት ሕጂ ኣብ ብዙሕ ኣጋጣሚታት ኣብ ብዙሕ ዝኽርታት ኣብ ገፀ ባህርያት እናእተኻ ብዛዕባ ምሕደራ ግዜ ብመልክዕ ፎሌን ተቕርቦ ኢኻ። ፀላዕላዕ ትብሎ ተዓላማይ መጀመርያ እሳ እያ። ልዕሊ ያብሩኽ ፎሌን እያ። ምኽንያቱ ኣብ ግዜ ክስራዕ ኣለዎ ሰብ፣ ኣኽብሮተ ግዜ ክህልዎ ኣለዎ፣ ክምሕደር እውን ኣለዎ ኣብ ግዜ። ከመይ ተስተማቕራ ነርካ? ኣብዚ መፅሓፍካ ኸ ብኸመይ ተሪኽካ ኣለኻ? ኣጠቓቕማ ግዜ ኸ ከመይ እዩ ትብል? ሕጂ ኣብ ሳዋ ሓደ ካብቲ ዲስፕሊን ንሱ እዩ። ሰዓታት ድቃስካ ፍሉጥ እዩ፣ ሰዓታት ስራሕካ ፍሉጥ እዩ፣ ምትስኣሉ ፍሉጥ እዩ፣ ተፅንዓሉ ፍሉጥ እዩ። ንባዕሉ እውን ተመጊብካ ትወፅአሉ ሰዓታት እውን ፍሉጥ እዩ። ነዚ ትገብር ከዓ እታ ምቁፅፃር ናይ መሳርያ እስከ ብኣ ቁሩብ ክንዛረብ። ፎሌን ተዘክሮ ናይዚ ኩሉ መንእሰይ ኣብ ሳዋ ዝሓለፈ እንድያ። ፎሌን እቶ ክትብል ከለኻ ከዓ መቐበሊት ንስያ ኣብ ሩኽ ኣላ። ድሕሪ ብሩኽ ከዓ ንጎ ወይ እቱ ምስ በልካ ኣብ ድራር ትፀናሕካ ንሰማያት ከምኡ ኣጋጢማታ። ብዙሕ ፀገማት ኣጋጢማ እዩ ክትኣቱ ከላ እቱ ምስ በለቱን መቕፃዕቲ እዩ ፀኒሕዋ። ስለምንታይ ናይ ፎሌን ነገር ኣይተረድኦቶን፣ ደንጉያ መፅያ ካብቲ ሃንገር መቕፃዕቲ ፀኒሕዋ ገሪምዋ። ንግሆ እውን ልክዕ ኣብ ሰዓታ ምስ ተሃርመት እውን ክትወፅእ ኣይከኣለትን። ጥሕኒ ክጉጥቁጥ ዝርያስ ልክዕ ክግበር ከም ዘሎ ከምዚ ግድን ክትገብሮ ዘለካ ዋላ ትጥመይ ትጥመሲ ከምኡ እያ ድሕሪ ኩሎም እያ ወፅያ ማለት እዩ። ሕጂ እንታይ ዘረዳእካ ዝኾነ ካብ ዝኾነ ቦታ ዝተበገሰ መንእሰይ ኤርትራስ ኣብ ግዜ ዘለዎ መቓን ኣዝዩ ትሑት እዩ። ካብ ዝኾነ ዝሓለፈ ወላ ኣብ 11 ክፍሊ ኣብ ሃይ ስኩል ወላ ኣብ ዝኾነ እዋን 5 ደቂቕ ምድንጓይ፣ 10 ደቂቕ ምድንጓይ፣ ወረ ፍርቂ ሰዓት ምድንጓይ እዚ ከም ንቡር ንወስዶ ኢና ሓደ ሓደ ግዜ። ኣብ ሳዋ ከምኡ ኣይኮነን። ዝኾነት ደቃይቕ ዋጋ ኣለዋ። ኣብ ምሳሕ ኩን ኣብ መፅናዕቲ ይኹን ኣብ ትምህርቲ ይኹን ኩሉ ምስ ግዜ ዝተኣሳሰር እዩ። ነዛ መፅሓፍ ምስ ግዜ ዝተኣሳሰር እኳ እሱ እዩ። ግዜ እዩ ከማን ዘዘንትዋ። ስለምንታይ ሳዋ ምስ ግዜ ዝተኣሳሰር እዩ። ኩሉ መቓናታ ኣብ ግዜ ዝተኣስረ እዩ። ኣብተን ዘለዋ ግዜታት ካብ ዝግብኦ ተጠቂምካለን ከዓ እቲ ንስኻ ትደልዮ ነገራት ወይ ንስኻ ክትጭብጦ ትኽእል ነገራት ከጨብጠካ ይኽእል እዩ። ወላ ኣብ ዝመፅእ ናብ ኮሌጅ ኣቲኻ ናብ ዝኾነ ሞያታት ናይዛ ሃገር ኣቲኻ ኣብ ግዜ ዘለካ ኣተሓሳስባ ቅድሚ ሳዋ ዝነበረን ድሕሪ ሳዋ ዝነበረን ቀሊል ክኾን ኣይክእልን እዩ። ብምሉኦም ሽዑ ተዓርዮም እዮም ኣብ ኣቀራርቦም፣ ኣብ ግዜኦም፣ ኣብ ኣካይዶም ኣብ ሳዋ ጥንቁቕ ኢኻ ትኾን ማለት እዩ። ፎሌን ብመቕፃዕቲ እንድያ ትጅምር፣ ግን ኣራሚት እያ፣ ብጣዕሚ ኣራሚት። ተስምረካ። ተስምረካ። ተስምረካ ብቋንቋ። እስከ ምናልባት ቅድሚ ናብ ናይ ፅሑፍ ተመክሮኻ ምስጋረይ፣ ኣዝዮም ፀለውቲ ገፀ ባህርያት እቶም ኣብ ብርኪ ቀዳማይ ወይ ድማ ብቀዳማይ ደረጃ ዝስርዑ እቶም መራሕቲ ዛንታ ንብሎም ናይ ባሳን ኣሌክሳንደርን ማርዶካይን ሰማያትን ከምኡ እንዳበልካ ትኸይድ ናይ በዓል ጆን ከምኡ እንዳበልካ እቶም ኩሎም ኣብኡ ዘለዉ ኣለዉ። ምስኡ ተኣሳሰር ግን ሓደ ዓቢ ሕቶ ከቕርበልካ ከም መምህርን ከም ደራስን። ወለዲ ብዙሕ እዋን ብተምሃሮ 11 ክፍሊ ንማትሪክ ክዳለዉ ከለዉ ዓቢ ጸቕጢ እዮም ዝፈጥሩ። እቲ ድሌታት ናይቶም ተምሃሮ ኣብ ምርጫ ከይተረፈ፣ ከምጽዎ ዝግብኦም ነጥቢ ከይተረፈ እዩ ዝሰርዑሎም ኣለዉ። ሳዕቤኑ ከዓ ቀሊል ኣይኮነን። ኣብ ዛንታኻ እውን ሓደ ካብቲ ዓብዪ ቁም ነገር ዘለዎ እዩ እሞ ከመይ ክኸውን ኣለዎ ኸ ትብል? ናይ ወለዲ ኣተሓሳስባ ወሳኒ እዩ። ወላዲ እኮ ቅድሚ ናብ ቤት ትምህርቲ ምኻዱ ንወዱ ኮስኪሱ ዘዕብዮ እቲ ወላዲ እዩ። ናብ ቤት ትምህርቲ ዘላለዮ ወላዲ እዩ። ሕጂ ኣብ ብፍላይ ሕጂ እኳ እቲ ናህና ሕብረተሰብ እንዳነቕሐ እንዳነቕሐ ኣብዚ እዋን እዚ ኣብ ኣተሓሳስኡ ብዙሕ ምትዕራይ ገይሩ እዩ። ኣብቲ ሽዑ ናህና ዝነበረሉ 23 ዙርያ፣ ብድሕሬና እውን 24 ዙርያ፣ ኣርባዕተ ምምፃእ ጉኑን ናብ ዝነበረሉ እዋን፣ ወላ መካኒካል ኢንጂነሪንግ ክኣቱ ደልዩ ከሎ እቲ ሰብ በቃ ሜዲሲን ሕክምና ኢኻ ትኣቱ። ሓኪም ተዘይኮንካ ከም ጸቕጢ ዝገብሩ ነይሮም። ኣርባዕተ ተዘየምፂኻ ብቕድመይ ኣሕዋትካ ትፈልጦም ኢኻ፣ ክንድዚ ክንድዝን ዘምፅኡ እዮም፣ ንስኻ ከምዚ ክትገብር ኣለካ ኢሎም ጸቕጥታት ዝፈጥሩ። ምናልባት ሰማያት ብኻልእ ዛንታ ተዘንትያ እምበር ውፅኢት ናቱ እያ እቲ ጽልዋታት ናይ ክስታይ ማለት እዩ። ሕጂ ንሃና ሕብረተሰብ ኣብዚ እዋን እዚ ኣብ ብዙሕ ለውጥታት ገይሩ እዩ። ኣነ ክሪኦ ከለኹ ነቲ ተምሃራይ እንታይ ጌርካ ትሰዶ፣ እንታይ ተስንቖ፣ ጸቕጢ ንኸይትገብረሉ ብዙሕ ስራሕ ዝሰራሕና ኮይኑ ይስምዓኒ። ኣብቲ እዋን እቲ ግን ከም ተመክሮ ክሪኦ ከለኹ ኣብ ወለዲ ጸቕጢ ነይሩ፣ ብጣዕሚ ጸቕጢ ነይሩ። ነጥቢ ከተምጽእ ኣለካ፣ ካልእ ዕድላት ሰዋስብ ቦታ ኩሉ ዕድላት ምዃና ንስሕታ ነርና፣ ወይ ከዓ እቲ ሕብረተሰብ ይስሕታ ነይሩ። ብትምህርቲ ጥራሕ ዘይኮነ ብሞያ፣ ብሞያ ጥራሕ ዘይኮነ ብጥበብ፣ ብጥበብ ጥራሕ ዘይኮነ ብተስፋ፣ ብሞራል ብዙሕ ነገራት ተኸስበሉ ቦታ እዩ ማለት እዩ። ቦታ ኩሉ ዕድላት ኢና ንሰዋ እንድሕር መግለጺ ሂብናያሲ ብትምህርቲ ጥራሕ ክኸውን የብሉን። እቲ መድረኻት ተመክሮታት ወሲዱ ተመፅኡ ጥራሕ ብምሉእ ጥዕና፣ ብምሉእ ፍልጠት እንድሕር መፅኡ፣ ብምሉእ ተመክሮ ሒዙ እንድሕር መፅኡ እኹል ኮይኑ ይስምዓና። ንተምሃሮ ከማን ከምኡ እየ ዝብሎም። ክትፅዕር ኣለካ። ፅዒሩ ተሪፉ ዝብል ኣብ ህይወተይ ሰሚዐ ኣይፈልጥን እየ። መፅሓፍ ወዲ መዲና እውን ከምኡ እያ ትብል። ትፅዕር፣ ትፅዕር፣ ትፅዕር ይዕወት እዩ። እንተይ ዘረኺብካ ከዓ ካልእ መገድታት ኣሎ ማለት እዩ። ስለዚ ተስፋ ኣፍ ደገታት ዓለም። ደገታት፣ ሓደ ክዕፀ ከሎ ሓደ ስለ ዝኽፈት ከምኡ ኢለ እየ ዝሓስብ ማለት እዩ። ሕብረተሰብና እውን ሕጂ ከምኡ ዓይነት ኣተሓሳስባ እንድሕር ኣለዎም ክእርሞም ኣለዎ። እቶም ደቆም እቲ ናቶም ድሌት፣ እቲ ናቶም ክንሰማዓቶም ክኾን ኣለና። እቲ ንሕና ጥራሕ ንደልዮ መገድታት ጥራሕ ክነርእዮም የብልናን። ከም ወለዲ እቲ ናቶም ውሽጣዊ ዓቕሚ እንታይ ይመስል፣ እቲ ናቶም ድሌታት እንታይ ይመስል። ኖ፣ ኖ፣ ከምዚ ግደፍ፣ ትምህርቲ ጥራሕ ግበር ኣይኮናን ክንብሎ ዘለና። ትምህርቲ መሰረታዊ ነገር እዩ። ካልእ ንዕኦም ደስ ዝብሎም፣ ንቕሓቶም ደስ ዝብሎም ሞያታት ግን ንዕኦም ሞር ክንደፍኣሉ ከዓ ኣለና ማለት እዩ። መካኒክ ይኹን፣ ዝተፈላለዩ ሞያታት፣ ኩዕሶ ክፃወት ትደሊ ይኹን፣ ብሽክለታ፣ ኖ፣ ኖ፣ ክደርፍ ትምህርቲ ጥራሕ ግበር ዝብል ኣተሓሳስባ ክተርፍ የብሉን። ትምህርቲ ግን መሰረታዊ ነገር ምዃኑ ክንነግሮም ኣለና ማለት እዩ። ጽቡቕ። ናይ ስነ ጽሑፍ ወይ ድማ ናይ ጽሑፍ ተመክሮኻ ካበይ ዝብገስ? ናይ ግዜ ቁልዕነትካ ጽልዋ ምስ ጽሑፍን ድርሰታትን ከ እንታይ ነይሩ? ከም ድርሰት እኳ እዚኣ ናይ መጀመርታ ተመክሮ መጽሓፈይ እያ። ግን ምንባብ ይፈቱ ነይረ። ምንባብ ክብል ከለኹ ኣብ ኮሌጅ ከለና ወላ ቅድሚ ሳዋ ምኻድና ናይ ቢንያም ፍስሓጽዮን ካብ ጋዜጣ ዝወጻ ነበራ መጽሓፍቲ ብጣዕሚ ልቢ ወለዳት ብጣዕሚ ደስ ካብ ዝብላን ዝነበራ እየን። ገለ ገለ ኣብኡታት እውን ትሪኢ ካብቲ ናተይ ኣብ ካራክተር ኣተሃናንጻ ገለ እውን ምንባብ ደስ ዝብለኒ ነይሩ። ሕጂ እኳ ቁሩብ ሓሚቐ ኣለኹ ክኸውን እየ እምበር ኣብ ምንባብ ኣብ ጋዜጣ ስፔሻል ኣብ ጋዜጣ ዝወጽእ ዝነበረ ዓምድታት ብምሉኦም የንብቦም ነይረ። ገለ ገለ መጽሓፍቲ እውን ናይ ፖለቲካ ተኾይና ከዓ ደስ ዝብለኒ ማለት እዩ ንኸንብቦ። ምንባብ ምጽሓፍ ማለት እዩ። በቃ ተንብብ እንድሕር ኮንካ ክትጽሕፍ ትኽእል ኢኻ። ኩሉ ዘንብብ ከዓ ጽሕፍ ማለት ኣይኮነን። ግን ንኽትጽሕፍ ዓቕሚ ኣለካ ማለት እዩ፣ ሓሳብ ኣለካ ማለት እዩ እንድሕር ተንብብ ኮንካ። እሱ እዩ ክሳብ ግን ሳዋ ምንጻፍ ማለት እዩ። ኣብ ሳዋ ምስ ከድኩ ግን በቃ ጸሓፍ ጸሓፍ ዝብል መንፈስ መጺኒ ማለት እዩ። ደን እንዳጸሓፍኩን ጠጠው እንዳበለት ኣብ ካምፓስ እንዳጸሓፈት እንዳተዓረየት እንዳተዓረየት ኣብዚ ደረጃ እዚ በጺሓ። ከም ተመክሮ ግን ንፉዕ ኣንባባይ እምበር ንፉዕ ጸሓፋይ ኣይኮንኩን ክሳብ ሕጂ። ብዙሕ ነገራት ዝተርፎ ኣሎ ማለት እዩ። ጽቡቕ። ኣብ ኣገባብ ኣጸሓሕፋ ሕጂ 10 ዓመት እያ ደፊና ኢልካኒ። 10 ዓመት ከኣ ቀሊል ኣይኮነን። ግን ከኣ ብዙሕ ትምህርትታት ቀሲምካ ኣለኻ። እቲ ዝተኸተልካዮ ኣገባብ ኣጸሓሕፋ ወይ እቲ መስርሕ፣ እንታይ መስርሕ ሓሊፋ እያ ኣብዚ በጺሓ ዘላ? መጽሓፍ ወዲ መዲና ብዙሕ ነገራት እዩ መሰናኽላት ዘጋጥመካ። ሕጂ እንድሕር ንሰብ ተስፋ እንድያ ኣለዋ፣ ብዙሕ ተስፋታት ትህብ መጽሓፍ እንድያ። ተስፋ ክትቆርጽ ከኣ የብላን ማለት እዩ። ዝተቓለስኩላ ንተስፋ እንድሕር ይጽዕር ኣለኹ ናይ መንእሰያሲ ተስፋ ከይቆረጸትካ ብዙሕ ነገራት ትበጽሕ ኣለዋ ዝብል እዩ። ሕጂ ቀዳማይ ብድሆ ዝነበረ ናይ ሓሳብ ዋሕዲ እዩ መጀመርታ። ናይ ሓሳብ ዋሕዲ፣ ናይ ተመክሮ ዋሕዲ እውን ኣለዎ። ሕጂ ጽቡቕ ነገር እንታይ እዩ? ኣብ ሳዋ ከለኹ ዝጸሓፍኩዋ ኣብ ኮሌጅ ምስ ኣተኹ ተመሊሰ ክሪኣ ከለኹ ትውሕደኒ ነይራ። ስለምንታይ? ወላ እቲ ምንባብ ሓሳባትካ የስፍሖ እዩ። ኣብ ካምፓስ ነቲ መጽሓፍቲ ክትከናጽል እቲ ናትካ ዓቕሚ ናይ ምንባብ ትሕዝትኡ እንዳወሰኸ እዩ ዝኸይድ። ተመሊስካ ከኣ ተዕርያ ማለት እዩ። ትቕጽል ኣብ ገለ ጠጠው ትብል ፈተናታት ይኸውን፣ ተመሊስካ ትሪኦ ይጎድለካ። እንዳተመለ መጽሓፍ እውን ኣብ ጎኒ ጎኒ ስለ ተንብብ ማለት እዩ። ሕጂ ከም ክሳብ 10 ዓመት ወስድ ኮላ ከባቢ ኣብ ኮሌጅ ዝነበረ ክሳብ 5 ዓመት ኣብ ኮሌጅ ዝገበርኩሉ ሲ እንዳተዓረየት እንዳተመልሰት እያ ትኸይድ ነይራ ማለት እዩ። ድሕሪ መመረቕታ ናይ ትምህርቲ እዩ ክትሕተም ኣለዋ፣ ናብ ሕትመት ትበጽሕ ኣለዋ ዝብል ሓሳብ መጺኡ ማለት እዩ። ሕጂ ናብ ሕትመት መጽሓፍካ ንኻልእ ሰብ ምርኣይ ከምዚ ዕርቃንካ ምርኣይ ማለት እዩ። ከምኡ ኮይኑ ይስማዓና እዩ። ትቦ ከለኻ ብዙሕ ጉድለታት ከም ዘለዋ ክትኣምን ኣለካ ማለት እዩ። ሕጂ ከም ተመክሮ ሓደ ቢንያም ፍስሓጽዮን ዝበሃል ደራሳይ፣ ከም ተመክሮ ኣዝዩ ንፉዕ ደራሳይ ምስ ረኣኽዎ፣ ዕርቃነይ ኣርእዩኒ ማለት እዩ። እታ መጽሓፍ ብዙሕ ድኽመታት ከም ዘለዋ ነጊሩኒ። ተስፋ ከይቆረጽኩ ግን መሊሰ ሓደ ዓመት ዝኸውን ሰሪሐ ተመሊሰዮ፣ ብጣዕሚ ከዓ ዓጊብላ ከም ሰብ ማለት እዩ። ሕጂ እንታይ ኢኻ ትርኢ? ዝኾነ መሰናኽላት ከጋጥም ከሎ መብዛሕትኡ ከም እንታይ ኣለና መስለካ ጸገም፣ ሓጸርቲ ሓጸርቲ ነገራት ንሓስብ። ወይ እዚ ኩሉ ንሓደ ሰብ ኣሚንካ ረኣየለይ ኢልካዮ እታ መጽሓፍሲ ከይዓረኻ ኸኣ ወይ ከይተቐበልካ ኸኣ ከም ዘለዋ ኢኻ ተሕትማ። እዚኣ ከም ዓወት ኣይገበርኩዋን፣ ደስ ትብለኒ ማለት እዩ። ሕጂ ብዙሕ መሰናኽላት ዳሕራይ ናብ ምሕታም ምስ ኣተወት እውን ናይ ገንዘብ ናይ ፋይናንስ ጸገም ከጋጥመካ ይኽእል ማለት እዩ። ንዕኡ ትብድሆ፣ ምስ ተሓትመት ከኣ ናይ መሸጣ ከኣ ትብል ማለት እዩ። ንዕኡ ከኣ ብዙሕ ጸገማት ኣሎ። ግን ከም ሰብ ንሓደ ነገር ተበጊስካ ናብ ፍጽምቲ ክትብጽሖ ከለኻ የሐጉሰካ። ነዊሕ ዝተጓዓዘ ነገር ከኣ ኩሉ ግዜ ናቱ ጽቡቕ ነገር ኣለዎ። ስኢልካ ተብተብ ኢልካ ትገብሮ ነገር ተኾይኑ ከኣ ብዙሕ ጉድለታት ይህልዎ። ሕጂ እዚኣ ብዝተኻእላ መጠን ብዙሕ ጉድለታት ኣጉዲላ መጺኣ ኢለ ይሓስብ ማለት እዩ። ብዙሕ ዝውስኾ ነገራት እኳ እንተሃለወ፣ ብኸምኡ ይሪኣ ተስፋኣለም። እወ፣ ካልኣይ ክፋል እውን ኢልካ ስለ ዘለኻ ማለት እዩ። ገበራ ኣዝያ መሳጢት እያ። ዳርጋ ካብተን ዝተሰርሓለን እየን። ውሑዳት መጽሓፍቲ እየን ብስነ ስርዓት ገበር ተሰሪሕለን። ኣብዚ እውን ብዙሕ ጥበብ ትሪኦ ነገራት ኣሎ። ንባዕሉ እቲ ናይ ኢንግሬቪንግ ዝበሃል ጥበብ እውን ኣሎ። እዚ ኸ ምስቲ ዛንታ ንምትእስሳር ዝገበርኩሞ ጻዕሪ እንታይ ነይሩ? መጀመርታ ነዛ ካቨር ክሓስብ ከሎ፣ ከም ዝበልካ ነዛ ገበር ክሓስብ ከሎ፣ ጽፉፍ ክኸውን ወይ ከዓ ስኢልካ ሳይ ጌርካ ወይ ኤዲት ጌርካ ገለ ዝኸውን ዘይኮነ፣ ኣብ ዝኾነ ሳይ ተገብሮ መሳጢ ክኸውን ጽዒረላ። ንመን እየ ረኺበ? ንቢንያም ኣፈወርቂ ዝበሃል ክኢላ ሰኣላይ ኣሎ፣ መንእሰይ 23 ዙርያ እዩ። ብሓፈሻ ብ23 ዙርያ ዝተኸበት እያ ብምሉእ ኣርትዖታ። እዚ ናይ ገበር ዝገበረ፣ ነዚኣ ኮመንት ዝሃባ መመረቕታ እውን 23 ዙርያ እዩ። ብዙሓት 23 ዙርያ ዝተኸበብዋ እያ ነይራ እዛ መጽሓፍ ማለት እዩ። ሕጂ ንዕኡ ምስ ተወከስኩ እታ ዛንታ እዩ ነጊረዮ። እታ ዛንታ ከምዝን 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 ትመስል፣ ብሓንሳብ ስለ ዝነበርና እውን ስምዒታት ሓደ እዩ። በቃ በል እዚኣ ከርእየካ ይብለኒ፣ ስኢሉ ወዲኡ የርእየኒ ማለት እዩ። ሕጂ እቲ ምስልታት የርእየካ እዩ። ብዙሕ ኣብዚ ትዕዘቦ ነገር የብልካን፣ ግን ንድሕሪት ዝተመልሰ ዓይነት ሰብ ወይ ዛንትኡ ከዘንቱ ንድሕሪት ዝተመልሰ ክልተ ምስልታት ትርኢ ማለት እዩ። እታ መጽሓፍ ከዓ ብምሉእ ብዛዕባ ዝኽርታት ናይ ሰባት ነገር ስለ ዝኾነት ብኸምኡ ሓሲቡ ዝቐረጻ ኮይኑ ይስምዓኒ። ንዓይ እውን ብጣዕሚ እየ ዓጊበላ፣ ብጣዕሚ ደስ ትብለኒ። ጽቡቕ። ኣብ ዝሓለፈ 3 ዓመት እንታይ ርእይቶታት ረኺብካ ኣለኻ? መጽሓፍ ወዲ መዲና ልክዕ ምስ ተመረቐት ኣብ 2 ሰሙና ኮሮና ኣርኪብዋ ማለት እዩ። ጽቡቕ ነገሩ ኣብ መመረቕታ ጽቡቕ ስራሕ ሰሪሓ። ጽቡቕ ነገር ዝገበራ ኸኣ ናይ ምንባብ ዓቕሚ ናይ ሕብረተሰብና ሽዑ ኣብቲ ኣዝዩ ዝዓብየሉ ዓቕሊ ጸቢቦ፣ ወላ እቲ ዘየንብብ መጽሓፍ ዝቀባበል ገለ ስለ ዝነበረሉ ብጣዕሚ እያ ተነቢባ እታ መጽሓፍ። ኣነ ካብ ሕጽነተይ ነይረ ሽዑ፣ ኣነ ኸኣ ግዜ ነይሩ፣ ንኹሉ ሰብ ግዜ ነይርዎ። ሕጂ መልሲ ዕንጋሎ ጽቡቕ ነይሩ። ብፍላይ ከኣ ኣብ ሳዋ ዝነበሩ ሽዑ፣ ኣብ ሳዋ ዝወጹ፣ ንሳዋ ዝኸዱ፣ ብጣዕሚ ደስ ዘብል መልሲ ዕንጋሎት ነይርዋ ማለት እዩ። ሓሓሊፍካ ከኣ ኣረምቲ ዝኾኑ ነገራት ከኣ ትሪኣ ማለት እዩ። ምድግጋም በዚሑ፣ ናይ ሰባት ምሻሎ እንታይ ኢና ኮንሲደንስ ኢልና ንጽውዖ በዚሕዋ። ኣጋጣሚታት በዚሑ ገለ ዝብል ኣሎ። ኣረምቲ ዝኾኑ ነገራት እውን ካብ ብዙሓት ነገራት ትወስደላ ኢኻ ማለት እዩ። እሞ ብሕጂ እንታይ ክንጽበ ኢና ካባኻ? ካልኣይ ክፋልከ እንታይ ትሕዝቶታት ክህልዋ ክእል ይኸውን? ወይ ድማ እንታይ ጻዕርታት ክትገብረላ ኢኻ? እወ፣ መጽሓፍ ፓርት 2፣ ካልኣይ ክፋል መጽሓፍ ወዲ መዲና ኣብ መገዲ ኣላ፣ ዳርጋ ተቐሪባ ኣላ። ብተዘክሮታት እዩ። ሕጂ ኣብ ቀዳማይ ክፋል ናብ 2008፣ ሕጂ ኣብ ካልኣይ ክፋል ናብቲ 75፣ 1975 ንምለስ ኢና። ምስ ብረታዊ ቃልሲ ናይ ኤርትራ ዝተኣሳሰር፣ ምስ ሕሉፍ ታሪኽ ናይ ህዝብና ዝተኣሳሰር፣ ምስ ታሪኽና ናህናን ልምድን ኣካይዳን ቃልስን ዝተኣሳሰር ክሳብ ካምፓስ ትመጽእ እያ ማለት እዩ። ኣብዚ ኸኣ ብዙሕ ናይ ጠባያት ምቅያራት ክንርኢ ኢና። ምሽ ሓደ ሓደ ግዜ ቀልጢፍካ ንሓደ ሰብ እንታይ እዩ ዝበሃል፣ ክትነቕፎ የብልካን ወይ ከዓ ኣብ ልዕሊኡስ ሕማቕ ስምዒት ከተሕድር የብልካን። ኣሌክሳንደር ከም ሕማቕ ንሓስቦ ተለና ሲ፣ ሓደ ሓደ ሰብ ስለምንታይ ከምኡ ይኸውን ኣሎ? ንኸይድ ኣለና ማለት እዩ። ስለምንታይ ከምኡ ኮይኑ? ከምዚ ክኸውን ይኽእል ዶ ዝብል ብዙሓት ተቐያየርቲ ባህሪታት ክህልዋ ይኽእል እዩ። ኣምላኽ ኣፍቂርዎ ኣብ ሕትመት በጺሓ፣ ካልኣይ ግዜ ኣብዚ መድረኽ ክንራኸብ ከዓ ተስፋ እገብር። ንሕና እውን ዓወትካ ንምነ ብስም ኩሎም ኣባላት መዲና ሳዋ ማለት እዩ። ብኣ ዝሓለፉ ዝገበርካዮ ክብሪ ፃዕሪ ብስም ኩሎም ኣባላት ሃገራዊ ኣገልግሎት እውን ከመስግነካ ደስ ዝብለኒ። በዚ ኣጋጣሚ ካብ ዘለካዮ ዝዓበየ ስራሕ ከተቕርብ ከዓ በዓል ሙሉእ ተስፋ እየ። ካልእ ግዜ ክንራኸብ እውን ኣይጠራጠርኒ። የቐኒለይ። የቐኒለይ ተስፋለም። ዝኸበርኩም ተኸታተልትና፣ ምስ ደራሲ መፅሓፍ ወዲ መዲና ዘካየድናዮ ዕላል በዚ ንዛዝም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።